سلام حواتنا حاتن جد ما خلايك فال ابتي زحالفة زقصلة حزنا لكم قريبنا لنا فزي مدحان أملاخ بيت كريستيان أب إدمنتون فهتصير زبالة دما سبتوريان of God Church in Edmonton زغارب زلي أجز اللغو مسحاو فاسر يوناسي لازناتي جمرنا يبزح حالته استغن قد صلينا كبرنا أملاخ يخون حبرت تيلنا جميرنا نيرنا زحالفت حبرتنا مسابون مسودن منفس قدسن لكعتي أبهاوريا زنبرم حبرت كما عينت حبرت كلونا حمزلو إنا زراريبنا نيرنا كابزي هنكتسل نخيلينا مالت نتي تعوي زغانا تخكلنا زغانا حبرت نخيلونا انتايوتي وحيتات زبلينا كن زرارب مثلا نايلو معنتي لازي بوغن كان تايتي تعوي زغانا حبرت هاوريا وزغانا حبرت تم هاوريا زتعامو زتموكرو زنبرم حبرت نخيلونا أبز حجز لنا زمن مودعتا زمن نزر كبنا أحواتن محبر أملاخن نقبرو زلنا تقول كابتا زحلفة استزاربنا الله حجون حنتي أنا أندرلاين كقبر الله زدلي مصحاب قدسنا خزارب كله منفس أيتدفو يبلنا إمالتي كم ناي حبرة ملكعي أوريدي تزاربنا هنا بحبرة زبلة محبر دما كم أبنت محبر كورنثوسينا رينا نإفيسون كزاربهم كله خانت بمنفس قدوس زرخبكم حبرة قبل كله وهذه ناي حبرة منفس قدوس مخانو بتخكل مرداتا ناي منفس قدوس دما نحبرة كنحلون كنتقهلون كنسعتلون كم نخل إنا أو نري دسكاب زبلنسي تناي موداتا ملأختي ناي حواريا باولوس اب كلن ملأختات خزازم كله صقام سخاتكم يخون انا بلخيدو اب سب قرنطوس مس بصحي اب تخليت دبدابي گن صقا غويتانا يسوع كريستوسن فقر املاخن حبرت منفس قدسن مش كلاتكم يخون صقان تلنا كريستوسي فقر انتلنا املاخي حبرت انتلنا خا منفس قدسيمو سلازي حبرت كينطف منفس قدس كينطف كنتنقا كم زلنا ادغيمه كزارب زدل مالتي منالبات كت نابتا تقصل حتو كسجر انت دا اخينا اقديمكا كابتن ملكعي ناي حبرتسي فقري تزاريب كانيركا مالتي مصحف افيسون تا سلسته معرفات بكريستوس يسوع زخونلنا اندي اتغلص اتن زقصلا سلسته معرفات كن نحنا خنكونو زلنا اتغلص معناتي افيسون 4 حدثي كمي ببقعات كنملالس كم زلنا كزارب كله بزعبا ممللاس دغاغي مشوعات ساعه تزاريبو نملات نخغلص حدا كابتي تزاريبو زلو غليص كانير كاخا معرف حمشه برهان ممللاس بتنقاق ممللاس بفقرخه انتي مخان ممللاس بتعم زغرمن ነገር ጳውሎስ ካብ ኩለን ካልኦት ማሕበራት زياده ዝተወፈየላን ንጻዓተላን ማሕበር ኤፌሶን ምዃና ኢና ንርኢ ማለት ንሰለስተ ዓመት መዓልትን ለይትን ስጋዕ ክንዱ እዩ ብምምሃር ተጊህ ማለት ብጣዕሚ ሕቶ ካብ ዝኾነኒ ነገር ግን أبرأي كنا تدارينا يا دما إذا محبر زيا بتي أورا زخونة ناي فقري ملكعي كتقودلنا كتوك أسن كلا نريا أما بفلاي مستي بيتروس زبالوب كلا بيتروس حدا 10 تخلتسي كم زي اللي بتعمد الزب المرات سلازم من مكو أنت فلتكم أبتزلكم حقون أنت صنعكم سي نزنا جز كل جزء كذكركم سي حسابي وخبل كله نريمو كسع كندو بفقري كجلسوا بفقر خملالسوا اتناي فقر حوارا بزنا قد صعيت له من اقلقيل ومن كنسوس لك خمتي
ሰብ ገላትያ ብቁልጥፍ ክግልበጡ ከለው ንሪኦም ናብቲ ካልእ ምህሮ መወዳእታ ምስክርነት ናይ ኤፌሶን ድማ ካብ ፍቅሪ ከም ዝጎደሉ እዩ ስለዚ ክርስትና ክንሪኦ ከለና ድማ ካብ ጅማሪኡ ንላዕልሲ ኣፈፃፅሙ ዝበለፀ ክኸውን ከም ዘለዎ ኢና ንርኢ እሞ እንታይ እዩ ተኣውራ ጉለት ናይዛ ማሕበር እዚኣ ካብቲ ናታ ጉለት ወይ ድማ ካብቲ ናታ ውድቀት ድማ እዛ ሕጂ ዘላ ማሕበርን ነፍሲ ወከፍና ከዓ ክንጥንቀቀሉ ክንሕለወሉ ዘለና ኸ እንታይ ዝምህረና ማለት እዩ እግዚአብሔር ተመስገን ይሁን አገዛ እዚያ ገዳሲ አርእስቲና ነልዕል ዘለና መጽሐፍ ቅዱስ ከም ፍቅሪ ዝኣመሰለ ዝዓበየ አርእስቲ ዘሎ አይመስለንም ማለት ሓደ ካብቲ ውሑድ ሓደ ካብቲ ዓበይቲ ጠቃሚ ዝኾነ ኣዝዩ ወሳኒ ዝኾነ አርእስቲ ፍቅሪ አምላኽ ዝተመስገነ ይሁን ሕጂ በቀጥታ ናብታ ናይ ኤፌሶን ቅድሚ ምኻደይ እቲ ሐዋርያ ዮሐንስ ብዛዕባ እቲ ሕብረት ዝበሃል ዝዛረብ ከሎ ባዕልኻ ጠቂስካ ኣለኻ ሓደ ካብቲ ሕብረት ንሕብረት ዘድሊ ረቋሕስ ብፍቅሪ ምምልላስ እዩ ዝብል እሞ ኣብኡ ይፀቕጠሉ እዩ ነቲ ናብራ ናይ ፍቅሪ ዝምልከት ማለት እዩ ፍቁራተይ ቀዳማይ መልእኽቲ ዮሐንስ 2:7 ፍቁራተይ እቲ ካብ ኣምላኽ ዝነበረኩም ብሉይ ትእዛዝ እምበር ሓድሽ ትእዛዝ ኣይኮንኩም ዝፅሕፈልኩም ዘለኹ እቲ ብሉይ ትእዛዝ እዚ ዝሰማዓኩምዎ ቃል እዩ ከም ብሓድሽ ብእውን ብኣኻትኩምን ሓቂ ዝኾነ ሓድሽ ትእዛዝ እፅሕፈልኩም ኣለኹ እናበለይ ይዛረብ ነዚ ዝብሎም ዘሎ ኣብ ላዕሊ እንታይ ስለ ዝበለይ እቲ ነቓሉ ዝሕሉ ግና ፍቅሪ ኣምላኽ ብሓቂ ኣብኡ ትፍፀም ኣብኡ ከም ዘለና በዚና ንፈልጥ እቲ ኣብኡ እነብር ኣለኹ ዝብል ከምቲ ንሱ ተመላለሱ ንሱን ከምኡ ኮይኑ ክመላለስ ይግብኦ ኢሉ ነዚ ትእዛዝ ናይ ፍቅሪ እዩ ሓድሽ ኣይኮነን ብሉይ እዩ ጆን ዘዘክረኩም ዘለኹ ዝነግረኩም ዘለኹ ዝብሎም ዘሎ ማለት እዩ ሕጂ ኣምላኽ ፍቅሪ ዘለዓለማዊ ፍቅሪ ዘለዎ ግን እታ ኩሉ ነጋገያ ጌጋ ኮይና ትመስለኒ ንዓይ ተፈጻምነት ፍቅሪ ግን ኣብ ኩሉ ይኮነን ኣብ ፍቅሪ ኣምላኽ ፉልፊል ትኸውን ኣብ ፍቅሪ ኣምላኽ ትዓይ ኣብ ፍቅሪ ኣምላኽ ትርአ ትጭበጥ ግን ኣብ ኩሉ ይኮነን ኣብዚ እንታይ ዝብል ዘሎ እቲ ንቃሉ ዝሕሉ ግና ፍቅሪ ኣምላኽ ብሓቂ ኣብኡ ትፍፀም ኣብቲ ንቃሉ ዝሕሉ ኣብቲ ትእዛዛቱ ዝሕሉሲ ኣብኡ እያ ትፍፀም ኣብኡ እያ ግብራዊት ትህልዋ ስጋ ትለብስ እታ ፍቅሪ ኢልና ኣሎ ወስኸላ እንደገና ቀዳማይ መልእኽቲ ዮሐንስ 4:12 ሓደ እኳ ንኣምላኽ ዝረኣየ ኮቴ የልቦን ንሓድሕድና እንተተፋቐርና ኣምላኽ ኣባና ይነብር ፍቅሩን ኣባና ትፍፀም ፍቅሩን ኣባናስ ትሰርሕ ኣባናስ ትርአ ትግለጽ ስለዚ እታ ፍቅሪ ኣምላኽ ኣብ ውሽጥኻ እንድሕር ኣላ ዝኾነ ዋላ ምፍልላይ እንተሃለወካ ምስ ሓውኻ ድዩ ምስ ሓፍትኻ ድዩ እታ ፍቅሪ ብኣ ስለትገዝእ ዘላ እታ ፍቅሪስ ኮምፕሮማይዝ ኣይትገብርና ብምክንያት ትፍልልይ ናይቲ ትምህርቲ ብምክንያት ትፍልልይ ናይቲ ረኣያ ብምክንያት ትፍልልይ ናይ ዝተፈላለየ ነገርሲ እታ ፍቅሪስ ኣብ ውሽጢ ስለዘላሲ እሰያ ትስዕር እታ ፍቅሪ እያ ትስዕር ሕጂ ናብታ ዝበልካ ናይ ኤፌሶን ክንከይድ ከለና ማሕበር ኤፌሶን ብብዙሕ መገዲ ተናኢዳ ኣላ ብትምህርቲ እውን ዝወፃ የብላን ኣንተ ወይ ገሊፀየ ነይረ ብተቀዳማይ ክፋል ኩሉ ምክሪ ኣምላኽ ዝፈለጠት ዝተነግረት ሐዋርያ ጳውሎስ ዘሰልጠና ዝመሃራ ሐዋርያ ዝኣክል ኮፍ ኢሉ ዕድል ረኺቡ ዘሰልጠና ማሕበር እያ ኣብዚ ከዓ ሐዋርያት ሓሶት ክትቃወም ክኢላ ኣላ ምህሮ ኒቆላውያን ክትቃወም ክኢላ ኣላ ሓሰውቲ ሐዋርያት ዝመስሉ ግን ሐዋርያት ዘይኮኑ ከተለልዮም ቀሊል ኣይኮነን ግን እሳ ዝሰልጠነ ስለ ዝኾነት ዝኹሉ ክትገብሮ ክኢላ እዚ ነገር እዚ ግና እታ ፍቅሪ ክትጎድል እታ ናይ ኣምላኽ ዝዓይነታ ፍቅሪ ኣብኣ ትፍፀመሉ ዝግባእ ግና ጎዲላታ ርሒቁላ ካብ ልቦም ስርሒቁ ብምክንያት ዝገብርዎ ዝነበሩ ኩሉ ሓቂ እኮ እዮም ዝገብርዎ ዝነበሩ ሓቂ ዝገብርዎ ዝነበሩ እኮ ትኽክል እዩ ኣብዚ
ግብርኻ ጻዕርኻ ትዕግስትኻ ነቶም ከያ ሰባቱን ክጸሮም ከም ዘይከኣልካ ነቶም ሃዋራቲና ዝብልሞ ዘይኮኑ ተዓዚብካዮም ሓሰውት ኮይኖም ከም ዝረኸብካዮም ፈልጥ ኣለኹ ኢሉ ይንዶም እዩ ዘሎ ግን ተቐዳሚት ፍቅርስ ሓዲከ ኣላ እታ ዝተማሃርዋ ፍቅሪ እታ ዝነበረቶም ፍቅርስ ጠንጢኖማ ገዲፎማ ኣብኦም ተፈጻምነት ዘይላ እሳ ማለት ያ ተፈጻምነት ዘይላ ኮይና ፉልፊል ዘይትኸውን ኮይና ግብራዊ ዘይትኸውን ኮይና ኣምላኽ ፍቅሪ ድዩ ኣምላኽ ፍቅሪ ብምኽንያት ብዙሕ ነገራት ኣርእስታት ዝመጽኡ ግና ታ ፍቅሪ ኣምላኽ ካብታ ልባስ ከም ትውሰድ ይርዋ ጅዜያ ትኸውን ከኣባና ኣብ ዘመን ዚ ነቲ ሕብረት ዓንቃፊት ትኸውን ምስ ኣምላኹን ንዘለና ሕብረት ምስ ሰባቱን ንዘለና ምስ ማሕበር ኣምላኹን ንዘለና ሕብረት ዓንቃፊት ትኸውን ሰባት ክጋገዩ ትሪኦም ሰባት በትንዓኻ ዝርዳእካ ማለት እዩ ክስሕቱ ትሪኦም ከምቲ ዝግብኦም ከይመላለሱ ትሪኦም ኣንጻር ሓቂ ኮምፕሮማይዝ ክገብሩ ትሪኦም ብዙሕ ነገራት ክገብሩ ትሪኦም ሕጂ ስኻ ብኡ ትውሰድ እሞ ካብቲ ልክዑ ትሓልፍ እታ ፍቅሪ ሽዑ ትጎድል ብዓይኒ ጽልኢ ብዓይኒ ምፍልላይ ንምዕራይ እውን ኣይኮንካን ትሰርሕ ነፂኻ ንዓቶም ክትጨልጉሞም ክትበቃ ክትጨርጉፎም ከተዋርዶም ናብ ንምህናጾም ዘይኮነስ መሊሱ ዘጥፍእ ናብ ምኻት ትኸይድ ማለት ለዝታ ፍቅሪ ሳባኻ ተፈጻምነት ዘይብላ ትኸውን ነቲ ሕብረት ይሃስዮ መወዳእቱ ኸ ንዓኻ ይዛዕነወካ ምክንያት ፍቅሪ ዘይብሉ ኣገልግሎት ፍቅሪ ዘይብሉ ዕዮ ፍቅሪ ዘይብሉ ዝኾነ ይኹን ዋጋ የብሉን ኢሉ ጳውሎስ ነጊረና ኣሎ ለዚ እዛ ፍቅሪ እዚኣሲ ኣባና ተፈጻምነት ክትህልዋ እንተደኣ ኮይናሲ እቲ መጀመርያ ዘፍቅረና ኣምላኽ እቲ መጀመርያ ፍቅሩ ዝገለጸልና ኣምላኽ እንታይ ዓይነት ፍቅሪ ኣፍቂሩ ንሱ መጀመርያ ክንርኢ ኣለና ክንፍትሽ ኣለና እንታይ ዓይነት ኣምላኽ እንታይ ዓይነት ፍቅሪ ይፍቂሩ ንሕና ስለዝመቸእና እዩ ንሕና ስለዝተዓናዮ እዩ ንሕና ከምቲ ንሱ ዝደልዮ ስለዝኾንናሎ ድዩ ክጅመር ከሎ ፍቅሪ ኣምላኽ ከፍቅር ከሎስ አንኮንዲሽናል ፍቅሪ ጀሚሩ ንሕናሲ ኣይኮነን ዶ ኣምላኽ ንኸፍቅረና ዘኽእል ግብሪ ክህልወናሲ ኣምላኽ ዝጽየፎ ካብ ኣምላኽ በቃ ዘፈንፍን ንኣምላኽ ክንቀርበሉ ንኽእል ዝኾነ ይኹን ትብዓት ዘይብልና ከለና ይፍቅርና ካብ ፍቅሪስ ኣይተጸልወትን በቲ ናትና ኩነታት እዛ ፍቅሪ እዚኣ ሕጂ ኣባና ክትፈጻምነት ክትህልዋ ዘለዋ እዛ ፍቅሪ እዚኣ ኣባና ሕጂ ክትገዝእ ዘለዋ ልክዕ ከምቲ ኣምላኽ ንማሕበሩ ዘፍቀረ ሕጂ ሓድሽ ትእዛዝ ክብሎም ከሎ ተመሊስና ኣብ ዮሃንስ 13 14 15 ድሕር ከድና እታ ፍቅሪ ኣብኣ ጎይታና ኢየሱስ ክርስቶስ ዝመሃሮም ፍቅሪ ካብ ጎይታ ዝሰምዓ ይመችም ኣነ ሓድሽ ትእዛዝ ዝህበኩም ኣሎ ሓድሽ ትእዛዝ ፍቅሪ ከመይ ገይሩ ናይ ሓድሽ ኪዳንስ ሓድሽ ይኸውን ኣብ ብሉይ ኪዳን የለን ድዩ ትእዛዝ ፍቅሪ ኣሎ እግዚአብሔር ኣምላኽካ بخل حيلها بخل نفسها بخل حيلها فكره نبصايكا خام نفسها زبل الله ما حدش داهم يغير يزخون حدش زخون له مغنيات ويتنا يسوع كريستوس يلو كنت انا ذكركم تحدش تجبر حج زيا درجه فقري تملكعت فقري بدرجه املاخه حجتا فقريت نزازازلنا بمعكن املاخنا حجتا فقرن ابولي كيدان كن كم نفسها مالتاي مالتي يمسلك بقى نفسها غبرلو تدليو نتخالها غبرلو نفسها دز بلا تداخين نتخالها غبرلو بدرجه اسبي نفسها دس بلا دس زي بلاها نهالا يتغبرلو نيا كم نفسها مالت ملكعي ابولي كيدان زلا فقري بدرجه اسبي اب حدش كيدان زلا ملكعي فقرنا بدرجه املاخ لذي تفالاليا سكوب ناتا عباج ስለዚህ ዝኾነ እንተኾነስ ካብ ፍቅሪ ዘጉድል ማልያ ዘይብሉ ኣሎ እንዲ ብዝምድር ዝብ ዓለም እዚ ግን እዛ ፍቅሪ እዚኣ ተፈጻምነት ኣብ ውሽጥና ክትህልዋ መታን እቲ ኣምላኽ ዘፍቅር ዓይነት ፍቅሪ ክትህሉ ዘለዋ ሳን ድሕር ኣላ ኮይና ንጸላኢኻ ምፍቃር ንዝቃወመካ ምፍቃር ንዘይሳምዓካ ምፍቃር ይኽእል ነቲ ሕብረት መንፈስ ንምሕላው ዓብ ኣበርክቶ ክህልዋ ይኽእል كلتا نجاراتنا نتنكع بتحدثنا فقيلنا كله نحاوس أيقوننا بتحدثنا كحكيلنا خان فقرقنا رحق أيقوننا كلتي ميزانا وانجبرو يا خيلي قليل ديو أبتبايتها بتيسب منفس رئيس لزي كنا
ነፍስ ስጋ ስለዘለው ብፍላይ ስጋ ናቱ ፓርት ዝወደቀ ማንነት ስለዘለው ኩሉ ግዜ ይጉዳይ ስምዒታቱ ቀይር ክላወጥ ይኽእል ሰብሲ ሕዳ ተጎዲኡ ኣፍቅር ኢልካ ከይፍቅር ይኽእል ግን ካብቲ ኣብ ስጋ ዝስምዖ ስምዒታት ንላዕሊ እትቃሉ እቲ መንፈሱ እቲ ናይ እግዚአብሔር ጸጋ እቲ ናይ እግዚአብሔር መንፈስ እንተዳ ኣብ ህይወቱ ኣንጊዱ ግን ትብስጉ ዘሎ ጽልኢ ትብስጉ ዘሎ ቁርሕንቲ ትብስጉ ዘሎ ንሓውዝ ናይ ዘይምቕራብ ነገር እንዳረሓቀ እታ ናይ ኣምላኽ ዝዓይነታ ፍቅርኻ ኣባና እንዳገዝአት ትኸይድ ስለዚ ብፍቅርስ ንሓቂ ትቃወሞ ብፍቅርስ ንሓቂ ትጻረሮ بتحتلناس نحق تتصاررو مالتي بزح كي تدافع خاص نحق تتصاررو إفيسون كم زي أخذ قبر إذا قبر أنيرو جن تبات أي كألتان زيوم زي تعرف اللهم زلوا برا يوحنس تام قدامه تولد يكونن تام حواريا باولوس زغل غلوم زنبور يكونن دحر 30 عامت أبيلو كم زي تعرف اللهم تنقر كابت باولوس نتام قاسوت كاب باولوس تسوالو بحثير ስለዚህ ካልእ ጀነሬሽን ካልእ ወለዶ ይተስዩ ኣብ ካልእ ጥራይ ዘድህብ እጂ ሁሉ ግዜ እንታይ ይጸገም እንተዳ ብዝኾነ መገዲ ጎዲልካ ናትካ እንድሕር ኣዝቢልካ ተቐዳሚት ከምዘላ ተሒዝካ እንድሕር ዘይቀፂልካ ካልእ ነገር ናትካ ይዛኣቱ እዚ ዞም ኣቦታት ከም ቀዳሞት ኣቦታት ከመይ ጌርካ ንሓቅውን ብፍቅሪ ምቋም ከም ትኽእልሳ ኣርእየሞም እዮም نزتصارر ومن كمي غيرهم كم كفقرو خمزخولو سي اريموم تخالق ولدو جن ازي تماهرن ስለዚህ نتحققات ጥራይ ክብል سي ተፈቅርስ አጉዲልዋ ተፈቅሪ በመጉዳሉ ኸ በመለታታ ማህበር ሕጂ ከምዘይላ ኣብዚ ሃገረ ቱርኪ ማለት ገልጾ ነርካ ኣሰር ናይ ቤተክርስቲያን ኣሰር ናይ ማህበር ኣምላኹን የለን ዑናታት ይዘሎ ከምዝነበረ ታሪኽ ናይ سبا زبصحو ناي توريست دا خوينا تريف امبر تحاوريا باولوس زدخمولو زصعرلو زحج ولدو ابكال هايمانوت يزلو كل مردا يزلو معناتيمو تا حيل ناي فقر مغدال صخصع خندي واغا خم تخفل ابزي نرئي معناتي እግዚአብሔር ተመስገነ ይሁን يا ጎይታ ይባረክካ በፍላይታ ናይ መወዳእታ መግለጽ أقدمنا بزعبة حبرة زبل قليسنا نيرنا عندنا كاب فقري مقدال سي بقندو كاب حبرة مقدالي كاب تحبرة مقدال دما نتي تسريع زلو أبتا أكال زلو وهبتات سي قبو سرحو ويدما فانكشن نخي قبر بارالايز كمقباري مالتي بتأنس أراوي نجارو خنري أخلنا خاطها زبالك يا سلا فقري الناس كله أين حاوسنينا سلا حقي إلنا خا نخلو انتهي نجبرنينا أين الناس قولنا أبتي إفيسون معرف 4 مستوهبات هتا تحيزو 5 خلو بفقري سنة حقي الناس عابنا أبتي English speaking the truth in love تبلمو إذا خلتيو بستحازة من قدي كنكدو كم زلنا إنا نرى مالتي مزي بستحازة جن كل وهبتات كل كفلة أقل قلوتات أما حبر أملاخ أقداس النتقوى أنت اللو بفولينت قدامنت سريعنان هبنان كنت قالوا زلنا أقل قلوت جن كنفلي كم زلنا زرد أن حق الله سلازي أورا أقل قلوتي لنا خابنا حاسبوسي قدامي مقبار كم نبلو ناي كلاتنا تصاوعيت وانجيلي زدحنا نفسات مسترخباخا أما حبر أملاخ كمي ديسايبلشيب دك مزمور النافرنا نخيدي مالتي حجي أبز حجي زلا بتخريسيان كم كالا أي أولوتاوي نريو أبقل حجي ميغا تشيرش زبالا كاب 5 شحنا ب10 شحنا بلعلي زغيد مأمن زلوان جن بقى نايسنبت أقلقلوت راي مالتي نتا أورا تلقو اتملك عسي بتستأكب بتزملغه نايسنبت دأنبر بتي تخكلنيا زغنا ملك إنا يودم مزمور خير كله أينريوني نامو بتعمي ناب أولوس ملسيلنا حدا خابزنا زحاتتكو فوسي يخوني لزريو نابنت
ጳውሎስ ኣብ ጢሞቴዎስ ዝነበሮ ኢምፓርቴሽን እንተ ዳሪእና ሲ ኣብ ፊልጵ 2:10 ኣብ ተሓዲስ ትርጉም ክዛረብ ከሎስ ንጽቡቕኩም ዝሓልን ዝግደስን ሲ ካልእ ከምኡ ዝበለ የብለይን ኢሉ ጳውሎስ ንጳውሎስ ዝትክእ ጢሞቴዎስ እንታይ ገይሩ ኣፍርይ ማለት እዚ ገይሩ ስቕ ከይብል ድማ ክዛረብ ከሎ ኣብቲ ካልኣይ ጢሞቴዎስ እንተ ዳሪእናዮ ብጣዕሚ ሕጂ እውን ነቲ ፍቕሪ ቀጻልነት ንክህልዎ ሲ ሓደ ፈውሲ መልሲ ክኸውን ይኽእል እዩ ኢለ ዝሓስቦ ኣብቲ ካልኣይ ጢሞቴዎስ ምዕራፍ 6 ምዕራፍ 1 ጥቕስ 6-7 ኣብ መወዳእታ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ሲ ከተሕድሶ እንታይ ገብረካ ኣለኹ እዘክረካ ኣለኹ ኣብቲ ናይ ኣምሓርኛ እሳት እንደሚያቀጣጠል ሰው ዝብሎ ማለት መጽሐፍ ኤፌሶን ክንዛረበላ ኸለናስ ከምቲ ዝበልካያ ናይ 30 ዓመት ውህሉል ተመክሮ ናይ ጳውሎስ ስለዝነበረት ኢንስፓየራ ለተር ተባሂላ ትፍለጥ ማለት ከም ዘዋሪ ደብዳቤ ኣብ ዝኣትወቶ ምንቕቓሕ ትእቱ ማለት ጳውሎስ ከዓ ኣብቲ ናይ ዲሳይፕልሺፕ ድህቦ ዝነበረ ኣገልግሎት ክንሪኦ ኸለና ካብ ብዙሓት ሓደ ጢሞቴዎስ ጠቒሰ ይዛረብ ኣለኹ ልክዕ ከምቲ ኣብ ኤፌሶን ሓዊ ከም ዝቀጻጸል ዝነበረ ኣገልግሎቱ ከም ስፔሲፊክ ከም በዓል ጢሞቴዎስ ድማ ነቲ ሓዊስ እንታይ ከም ዝገብርዎ ከም ዘቃጻጽሎ ከምቲ ማሕበር ኤፌሶን ነይሩዋ ዳሕራይ ግን ወዲቓቶ ዝተባሃለ ዘይኮነሲ እቲ ሓዊ እናተቃጻጸለ እናወሰኸ ናብቲ ግቡእ ተልእኹ እንታይ ክኸውን ከሎ ክፋጠን ከሎ ኢና ንሪኦ ማለት እዩ ስለዚ በቲ ክርስቲያን ክሕጂ ኣብዚ ወደ መዝሙር ኣብ ምፍራይ ነዚ ቀጻልነት ናይ ወንጌል ሕድሪ ናይ ትምህርቲ ሓላፍነት እንብሎ ዘለና ንምቕጻልሲ ክትገብሮ ዘለዋ ነገር እንታይ እዩ ምስቲ ውድቀት ናይ ማሕበር ኤፌሶን ዝተኣሳሰር ኮይኑ ስለተሰማዕኒ ማለት እዩ መሰረታዊ ነገር እንዲሁ ተሳሒቱ ዘሎ ሰሒትናዮ ዘለና ጎይታና ኢየሱስ ክርስቶስ ተልእኾ ናይ ምድሪ ተልእኾ ወዲኡ ከይድ ከሎሲ ነቶም ደቀ መዛሙርቱስ እንታይ ይበሎም ኢልና ንምፃእ እንታይ ኢልዎም ለዝኺዱ ንኹሎም ኣሕዛብ ብስመ ኣቦን ወድን መንፈስ ቅዱስ እናጥመቕኩም ዝኣዘዝኩም ኩሉ ክሕልውካ እናምሃርኩም ደቀ መዛሙርቱ ግበርዎም እነሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ማቴዎስ 28:19-20 ትኽክል ፀሓፍ ኣብዚ እንታይ ዝብል እቲ ምጥማቕ እውን ቀጻልነት ዘለዎ እዩ እቲ ምኻድ እውን እናኸድካ እዩ ቀጻልነት ዘለዎ ምኻድ እዩ እቲ ምምሃርካ ቀጻልነት ዘለዎ ምምሃር እዩ ናይ ሓደ ግዜ ናይ ክልተ ግዜ ይኮነን ኩለን ዘን ኣብዚኣ ዘለዋ ግስታት ብለን ብትግርኛ ወይ ቨርብስ ንብሎ ብእንግሊዝኛ ናይ ቀጻልነት ዘለዎ ስራሕ እንዛረባ ብግዜ መልክዕሲ ሓንሳ ኣይኮንካ እንትኸይድ ሓንሳ ኣይኮንካ ተጠምቕ ሓንሳ ኣይኮንካ እንትምህር ቀጻልነት ብዘሎ እናኸይድካ ዛኺዱ ትብል እናኸይድኩም እዛ እናጥመቕኩም ትብል እዛ እናጥመቕኩም እኳ ፅቡቕቲ ዘላ ትመስል እናምሃርኩም ብቐጻል እናምሃርኩም ማለት እዩ ብቐጻሉ እናጠመቕኩም ስለዚ ናይ ቀጻልነት ኣገልግሎት ምዃኑ ናይ ሓደ እዋን ዕዮ ትምኻድ ኩሉ ሰዕ ክኸየድ ኣለዎ ትምጥማቑን ቶም ዝኣመኑ ኩሉ ሰዕ ክትምቕሉ ቶም ዝመሃሩኻ ኩሉ ሰዕ ክመሃሩ ኣለዎ ሕጂ ጳውሎስ ኣነ ተኸልኩ ኢሉ ኣጵሎስ ግና ኣዕበየ ኣምላኽ ግና ኣቆለ ካብዚአን ሰለስቲአን ኣየናየን ግዜ ዝወስዳ እንድሕር ኢልካ ምዝራእ ግዜ ትወስድ እኒኣ ብሓደ ግዜ ክዘርኣ ትኽእል ምዕባይ ግን ዝኾነ ነገር ግዜ ይሓትት ይኸዓቢ እቲ ምምሃርሲ ቀጻልነት ዘለዎ ምዃኑ እዚ ይነግረካ ኣሎ ማለት እዩ ቃልካ ናይ ኣምላኽ ተራእይ ግን እቲ ምዕባይ ዝበሃል ኩሉ ሰዕ ግዜ ይደሊ ዝኾነ ነገር ንሕና ተወሊድናስ ኣብዚ ክንበፅሕሲ ክንደይ ዓመታት ወሲደልና ኣሎ ተኽሊ ምስ ተዘርአስ ንኽትፈሪ ዓባይ ገረብ ክትከውን ክንደይ ዓመታት ወስድልያ ግዜ ይደሊ ስለዚ ቀጻልነት ዘለዎ ምዃኑ እዚ ከድክም እውን ከም ዝኽእል ክህልኽ እውን ከም ዝኽእል ክረኣየካ ይኽእል ማለት እዩ ኣብ መወዳእታ ግን እንታይ እቲ ዕላማ ደቀ መዛሙርቱ ንምግባር እያ ንምፍራይ ኣመንቲ ይኮነን ኮንቨርትስ ዝደሓኑ ካብ ሞት ናብ ህይወት ዝተሳገሩ ንምፍራይ ኣይኮነን
ጎይታና ኢየሱስ ክርስቶስ ዝዘል ለከ መዛሙርት ያ ዝኹሉ ደኺምካ ዝኹሉ ኸይድካ ዝኹሉ ጠሚካ ዝኹሉ ጊዜ ወሲድካ ሃሌኽካስ ወደ መዝሙር ምዃኑ ስለዚ ሓደ ወደ መዝሙር በቀሊሉ ከም ዘይክወን የርኤና ኣሎ ካብዚ ተልእኮ ዘኽንሪኦ ከለና ጽኢልካ ሓደ መዓልቲ መጽኻስ ወደ መዝሙር ከም ዘይክወን የርኤና ክድሕን ትኽእል ምድሓን ቅጽበታዊ ከሞት ናብ ህይወት ምስጋር ቅጽበታዊ ወደ መዝሙር ንምዃን ግን it takes time ይመስለና ኣነ ስለዘድክም ስለዘህልኽ ጊዜውን ስለዝወስድ እታ ማሕበር ኣምላኽ ሕጂ ዘላ ሸለል ዝበለቶ ትመስል ካለ ምኽንያታቱን ክህልዋ ኽእሊ ግን እዚሲ ብዓይኒ ጊዜ ተሪኻዮ ዘድክም ጊዜኻ ዘመንካ ሙሉእ ዝወስድ ጊዜኻ ሙሉእ ዝወስድ ሙሉእ ኣቓልቦ ሙሉእ ኢንቮልቭመንት ዘድልዮ እዩ ስለዚ እንታይ ደኣ ክገብሩ እሞ ሜጋ ቸርች ተሓይሽ በቃ 1,000 ድዩ 2,000 ድዩ ሰብ ኣብ ሓደ ሰንበት ይከበልካ ናብ ዝዓለበ ይዕለብ ኢልካ ቃል ኣምላኽካ ተካፍሎ ሰኻብኣ ተኸይድ ይኽእል ብኸምዚ መገዲ እታ ጎይታና ኢየሱስ ክርስቶስ ዝበላ ተልእኾ ክትፍጸም ኣይትኽእል ኢና ብምንም ተኣምር ወደ መዝሙር ብኸምዚ ዓይነት ኣገልግሎት ከነፍሪ ንኽእል ኢና ስለዚ ተደኣ ጎይታና ኢየሱስ ክርስቶስ ዝበለና ብዕዮ ዝምልከት ነገልገልቲ ዝምልከት እንደዚ ብዕዮ ዝምልከት ተደኣ ወደ መዝሙር ዘየፍሪናሲ ጽባዕ ንጎ ዕዮና ክዝለፊ ኩሉ ዝደኸምናዮ ኩሉ ዝጻዓርናዮ ኩሉ ዝኸድናዮሲ ብላሽ ክኸውን እዩ በዚ መንፅር እዚ ክንሪኦ ከለና ሐዋርያ ጳውሎስ ኣዝዩ ዕቡት ይመስል ጳውሎስ ቲም ኣገልገልቲ ሒዙ እዩ ዝኸይድ ነይሩ ከገልግል ከሎ በይኑ ጳውሎስ ኣይከይድን ምስኡ ብጉጅለ ኮይኑ ዘገልግል ንበዓል ጢሞቴዎስ ኣለዉ ንበዓል ቲቶስ ኣለዉ ንበዓል ማርቆስ ኣለዉ ንበዓል በርናባስ ኣለዉ ካልኦቱም ብቁፅሮም ዘይፍለጡ ሐዋርያትን መምህራንን ዝበሃሉ ቁፅሮም ዘይፍለጥ ሒዙ የገልግል ከም ዝነበረ ብጉጅለ ኮይኑ የገልግል ከም ዝነበረ ይዘርኢ ንምንታይ እዩ ሒዙ ዘገልግል ዝነበረ ደቀ መዛሙርትን ምፍራይ ሰዓቢ ክርስቶስ ባዕሉ ክዛረብ ከሎ ሰዓብትናን ሰዓብት ክርስቶስን ኮንኩም ኢሎም ኣሎ አንተ ማሕበር ክዛረብ ከሎ መጀመርያ እሱ ኣርኣያ ኮይኑ ሰባት ዝስዕብዎ ክኾኑ ምን ትኽሪእዎ ቀረባ ኣነስ ማዕዶ ከመይ ጌርካ ኢኻ ክትፈልጦ ሕጂ ዝዓበየ ፀገሙ ናይ ሜጋ ቸርች እኮ ናይ መድረኽ ኣገልግሎት እኮ ዝፍለጥ ነገር የለን እቲ ኣገልጋሊ ነቶም ምእመኑ ይፈልጦምኒ እቶም ምእመኑ ነቲ ኣገልጋሊ ይፈልጥዎን እዮም እንታይ ዓይነት ህይወት ከም ዝመርሕ እንታይ ዓይነት ሃቐና ከም ዘለዎ እኮ ይፈልጡን እዮም ስሙን ኣይፈልጦምኒ ሰዓቢ ክትከውን ኣርኣያ ክትከውን ግና ምስኡ ሒዙ ከእትዎም ከውፆም ከሎ ግና ብደቂቑ መን ሐዋርያ ጳውሎስ እንታይ እዩ ናቱ ኣተኩሮ እንታይ እዩ ናቱ ፀዓት እንታይ እዩ ናቱ ድሌት እንታይ እዩ ናቱ ትምህርቲ እንታይ እዩ ናቱ ህይወት ብጠቕላላስ ናይ ምፍላጥ ተኸለሎም ስለዚ ክስዕቦ ተዳ ኮይኖምሲ ንጳውሎስ ክስዕቦ ኾልዮም በቲ ዝረኣይዎ ማለት እዩ ሽዑ ሰዓብትናን ሰዓብቲ ክርስቶስን ኮንኩም ኢሎም እሞ እቲ ዝዓበየ ውድቀትናውን በዚ ኸነምፅእ ከለና እቲ ወደ መዝሙር ዝበሃል ስለዘይነፍሪ ማለት ሕጂ እንዘለዋ ንሰምዓን ኣብዚ ማስ ሜድያ ክንሪኦ ከለና በቃ ሰብ እንዳጎደለ ሜጋ ቸርች ዝበሃል እንዳጎደለ ሰብ ኣቴንዳንስ እንዳጎደለ ንምንታይ እዮም ኢሎም ሓንቲ ሓቲቶም ዋሲ ቀዳማይ ነገር ሓንቲ ዓይነት ኣርእስቲ ቀራየ ድሰምዕ ሰንበት ከይደ ዝምስተዓንተ ወይ ዝበልኮ ሳልሳይ ጊዜ ክደግሞ ብጣዕሚ ደስ ይብለኒ ኩሉ ምኽሪ ኣምላኽ ነገርክኹም ማለት ብሙሉኡ ካብ ኣምላኽ ዝተቐበሎ ዘበለ ክሰምዖ ዝደልዩ ክመሃርዎ ዝደልዩ ይኮነን እጂ ኣብ ባይታ ግና ንምፃእ ንሕና ምእመንና እቲ መጓሰና ወይቲ ኣብ ዓበይ ቤተክርስትያን ንሪኦ ክሰምዖ ዝደሊ ክብህጎ ዝደሊ ደስ ዝብለ ዓይነት ኢና ንተሊ ሕጂ እንታይ ኢላ ሓደ ዓይነት መልእኽቲ እየ ዝሰምዕ ኢላ ክንደይ ዓመታት ተማሪልስ ሓደ ዓይነት መልእኽቲ እየ ዝሰምዕ እቲ ትምህርትኻ ኣብ ሂወተይ እውን ኣይረኣኽዎን ካልኣይ
መንፈሳዊ ህይወቴስ አብዝኾና ይኹን ከዓብስ አይራኹን ከገልግሎና አምላክ ክልውክትልዎ ሲራአት በቃ ተጸባይታ ኸይዳ ሰሚዓ ተገልግላ አጥራይት ኸይድ በዚ ከምዚ ወደ መዝሙር አይፍረኒ ተተልኦኸና ይጎይት ነኻለ ዕላማ ኸውነ ኸይሊ ሃለ ጥቕሚ ኸልዎ ኸይሊ ሃለ ረብሓ ኸልዎ ኸይሊ ወላ መንፈሳዊ ይኹን ወላ ምድራዊ ረብሓ ኸልዎ ኸይሊ ሜጋ ቸርች ምህላ ግን ወደ መዝሙርነት ግን አይፍረኒ ወደ መዝሙርነት በቀረባ ወላውን በዝንሕና ንገብሩ አገልግሎት ሰንበት ብምስባኽ ወደ መዝሙርነት ከነፍሪልና ኸይና ሐሳብ አይካለን ይቆም ነበር አቶል ወደ መዝሙርነት ኮፊልካ ምሳኻ እናኸደ ምሳኻ እናአተወ ምሳኻ እናወፀ ዝኽየዲ ማለት ተማይ ተሰሎንቄ 4:1-4-6 አንቶይ በሐሳበይ ዝበልኳ አቱም በአምላኽ ፍቁራት አሕዋትና ምሕራይኩም ስለዝፈለጥና አባኻትኩምን መንተኻትኩምን ከመይ ከም ዝነበርና ከምቲ ትፈልጥዎ እቲ ወንጌልና በኃይልን በመንፈስ ቅዱስን በብዙሕ ምርዳእን ከአይምበር በቃል ጥራይ መጸኩምን ንስኻትኩምን ዘለኽዋ ሐሳብ እዚኣ በብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብቲ ክርስቶስን ኮንኩም ትሬር አላህ መጀመርያ ሰዓብቲ ናይ ሐዋርያት እዮም ኮይኖም ብምልእታ ማሕበር ሽዑያ ሰዓቢ ናይ ጎይታና ኢየሱስ ክርስቶስ ኮይና ማናቱ ወደ መዝሙር እኮ ዝኽተሎ ሁሉ ኣሎ ዝስዕቦ ሁሉ ኣሎ አና ንባዕልና ወደ መዝሙር ከና እናረአና እናተማሃርና ኮፊልና ዘዓበና ተዘይኮይና እኮ ሃለውቱን ኮሙ ጌርና መጀመሪያ ነገር ወደ መዝሙር ዘፍሪ ወደ መዝሙር እኮ ብጣዕሚ ሓደ ኻቲ ትኽክል ቦትኡ ጎዲሉ ዘሎ እኮ ወደ መዝሙር እኮ ትምህርቲ ምድሓን ተማሂሩ ሰብ ብድሕሪኻ ትምህርቲ ወደ መዝሙር ማህር ስዑ ትምህርቲ አገልግሎት ሃባይና ጣጣው ነብላ እዚ እኮ ብጣዕሚ ተጋጊናሉ ዘሎና ቆይ ደቀ መዝሙር እኮ ሁሉ ወደ መዝሙር እኮ ሰዓቢ ህይወቱ ክሳዕሞ ተሕሊፉ ዝህብ ቆይ ጎይታ ናይ ጎይ ንምንታይ ደኣሞ ጎይታና ኢየሱስ ክርስቶስ ዝኹሉ ግዜ ጥፊኡ ሳብ 11 ጥራይ ጠፊዩ ይሲ ቀሊል ከም ዘይኮነ ወደ መዝሙር ንምፍራይ ደቀ መዛሙርት ዝበሃሉ ብዙሓት ግን ነይሮም እዮም ተኣምራት ድስዕቡ ባዕሉ መጽሓፍ ቅዱስ ደቀ መዛሙርት ዝብሎም ካብ ሽዑን ነው ብዙሓት ካብ ደቀ መዛሙርት አይሰዓብዎን ደቀ መዛሙርት እዮም እቶም ክሳዕ መወዳእታ ዝሰዓብዎ ግና 11 እዮም ለዚሲ ኣብ ሓደ ግዜ ጥራይ ተማሂርካ ብድሕሪ ዘብቅዕሲ ኣይኮነን ናይ ወደ መዝሙር ቀጻልነት ብዘለዎ ዝኸይድ ጎይታና ኢየሱስ ክርስቶስ ናይ መወዳእታ ተልእኾ ገይሩ ዝሰርዖኻት ወደ መዝሙር ምዃኑ ንርኢ ስለዚ ኣነ ወደ መዝሙር ብሕፅር ዝበለ ከምዚ ለመገለጽክዎ ነይረ ማለት እዩ ሙሉእ ህይወቱ ዝቐርጽ ካብ ግላዊ ምቅርራብ ዝመጽእ ጽልዋ ብፍላይ ድማ ኣብ ጽልዋ ዝሕድር ዘሎ መን ምዃኑ ምፍላጥ ንጥርጥር ቦታ ዘይብ እንታይ ማለት እዩ ማለት እቲ ሰብ ክስዕቦ ከሎስ ልክዕ ንየሱስ እዩ ዝመስል ስለዚ ኣነ ኸኣስ ክስዕቦ ኣለኒ ዝብል ማለት እዩ ስለዚ ህይወትን ትምህርትን ካልእ ኣካል ኣሰር ብኣሰር ዝስዕድ ተኸታሊ ትምህርትን ህይወትን ካልእን ዘንፀባርቕ ህይወት ዘለዎ ሰዓቢ እዩ ማለት እዩ ኣሰር ብኣሰር ናይቲ ዝስዕቦ ዘሎ ዘንፀባርቕ ኣሰር ብኣሰር ስለዚ ኣብዚ ሕጂ ደቀ መዛሙርቱ ሙሴ ዝበሃሉ ንሕና ደቀ መዛሙርቱ ሙሴ ኢና ኢሎም ኣለዉ ፈሪሳውያን ደቀ መዛሙርቱ ፈሪሳውያን እውን ኣለዉ ንፈሪሳውያን ዝመስሉ ሳቶም ከዓ ንሕና ደቀ መዛሙርቱ ሙሴ ኢና ኢሎም ኣለዉ ግን ናይ ሙሴ ይኮኑን ደቀ መዛሙርቱ ሙሴ ተዝኾኑስ ሙሴሲ ንጎይታና ኢየሱስ ክርስቶስ ተቐበልዎ ኢሉ ከማይ ዝመስል ነቢ ክትንስኣልኩም ኣምላኽ ኢልዎም ስለዘሎስ ምተቐበልዎ ነይሮም ግን ሓሲሞም ደቀ መዛሙርቱ ናይ ዮሃንስ ነይሮም ደቀ መዛሙርቱ ጎይታ ከዓ ነይሮም ሳዕ መወዳእታ ዝሰዓቡ ስለዚ ኣነ እቶም ናይ መወዳእታ ጎይታ ዝተዛረባ ነቶም ንዕኡ ዝመስሉ ደቀ መዛሙርቱ ከነፍሪ እዩ ዝደልየና እሞ እዚ ከዓኒ ኣዝዩ ኣህላኺ በቲ ሓደ ሸነኽ ሰባት ዘይምምራፆምን እቲ ምኽንያቱ ኣህላኺ ስለዝኾነ ኣድካሚ ስለዝኾነ ቀላል እኳ ኢና ዓይን ንዓኻንስ ዮናስ ኣብ መድረኽ መፂና ሰቢቕና ናብ ዝዓለበ ይዕለብ ኢልና ክንከይድ እኮ ቀላል እኳ ፃዕሪ ተሓትት ወደ መዝሙር ክትገብር ግን ናብ ታሕቲ ወሪድካ ነቲ ሰብ ብትኽክል ኣሰር ብኣሰር ሰዓቢ ክርስቶስ ክኸውን መጀመርያ ስኻ ሰዓቢ ክርስቶስ ምዃንካ ረጋጊፅካ
نا وقت كير جنا توسي تاوخ أسي أزي عود زبها أجلجلوت كأن السين معناته هذا يبهال ولا بتدرنا علمسي كاباش حت سراويت سيلكا هذا حيال سلاي يبلد سيلما أنا تحيال سلاي بملو أبتي أنصار سراوي زلوا حبريتها بملو خفت بيلكا بدهريسها خفيلكا تا بلان موزات رأي سراويت هويلو تمسه بزي بلان بزي حبريتها جنا ترجم يقولون كومي محبر عملا خبتي نقويتا زتكم يبحك بتمجواز عملا زتكم وده مزمور زقعي نمود مزمور نزخدي هم أنت دعوينه نبزح كتكم خالي نبزحات عريا خون خالي نبزحات عبنت خون خالي أولوس نبزحات هون يقلقلي نحيدات هون يقلقلي معنات نحيدات هون يسألت أني ذاك أمازام تيجبري معي ركعت عقويتنا يسكرسوس جبرة إجا حدث تصيب خزارب تاي سميعيسي ويتنا يسوس كريستوسي إتن جيزة زحلفان زيلكا زيادس مصدق أمازامتي خامس حزبي خامس أكو حزبس مصدق أمازامتي زحلفان جيزة يبلقاين نا أكو بكو جبرنيري جن مصدق أمازامتي زحلفان جيزة تنزبز حالي وصيتها على خبها بزيكل ولودات بزخده جنريشن بزخده هواريات أجلجلوس قاعدين نعوينا نرجع زلنا موسي فحكي أقداس زغنا استيخال علكا جن تسحيتو خبز الله عابنا غيري مالك كبري نجزي أبهر أملاخنا يغن دساجر كوحته تمليس كملسا مالتي أبتا ناي حبرت مستطعي تمرتي أسيرنا أنتي كنزارة بلا إفيسون تقيسنا خنزارة كلناس حصر بزبالة إفيسون سي بزعبا unity تراي كم تزاربون كنري أنا خيرنا مالتي unity in Christ and unity in the body of Christ أبزبل تعي حبرت سي وزئت ناي تعي حبرت مس أملاخ مهلاوي مالتي سلازي حبرتنا حجة خنلك عم كلنا ناي بحق تعي حبرت هالو إلنا أنت دعا كنري نخأل لنا خيرنا وزئت ناي تطعي حبرت كاب أملاخ إيو زجمر مالتي سلازي تطعي حبرت مس أملاخ مهلاوغا كم تأب قدامي قرنطس معرف 10 تخلتنا توهبتات صريح وزله بقى أفتاترانا خرأ خلصي عيني أفنشا زني أفيد كلسي بحد فانكشن سلازقبرنا سبات كوينا قيمنا زلنا مالتي انت دا ازنس أميما انت دا عين عويرو انت دا ايد قوريا جن كم حد سنكل تفانكشن كجبر زقبو وهبتات كم زي عيينا نريو جن بتزاما دي دما مزحج تعي مهرو إلى خزارة بلاز دالي مزميغا تشرش إلنا زمت أنا يو أبقال زر انتايو حبرت دي كقدم زلوس ويستمرتي انتايا خبل دالي بمنصر اتطعي ملكعي كمينا نتن حبرتات كن رئين زلنا أبقال خابت عزبتاتين احنا هنا بايتا خابز حلفنا يو قال أوشت حبرت حبيكا تمرتاتكا دكتوريناتكا انتاي زينة صار مالتي اما وداتا قال جيجاي زبحال كمص كله دما ناب انتاي زئتو نافحفح زئتو بانصارو دما ابغلغله كابز بسدت اندامصانا زرعنايو دما نغلو طعين زي طعين مهروتات زلو اكيبكا موديل زغونه حبرتيو ابز هاجر موديل زغونه حبرتي ابز ختما زلو انداتباله دما كزرب كله رئي اللهما ناي طعي زخونه حبرت ملكعي انتاي كون زلو حبرت دي قدم زلو ويستمرت مغنياتو حواريا باولوس نسب غلاطيا خصحف كله اب غلاطيا 16 انتاي للو ابتوم بزا منقد زيا زنبرو زبلون ابتوم وغن املاح زخونو ني حق اسرائيلنسي سلامن محرتن يورد يلخ فلال خلينا نريمال نتي قوننا وي دما كانون نبلو ملكعي ناي طعي تمرتي باولوس دما نتيتو خمغلغالي انت دا رينايو نابنت كمزيلو خزارب خلو انا نري اب غلاطي 4:3 بزعبا مهر قلعنا تزاريب الله اب غلاطي كلت حدا دما نسخا غنا نتي طعي تمرتي كم زغبا غيركا نغر
نتيمتيوس انت رأينا هنا بتقدم تيمتيوس حدا أب عسر تزلو مستطعي تمرت زصارر انت له النابلة وريدونا بتتقص شمونت ناي تيتو معراف كل تدما نصو تمرتي اندابلة ازوم نقرات زياتهم دقاقيمو كم ترمس كقلصهم كله إنا نرئمو كم تزبلنايو أب حبرة أب تخرسيانن اتأملخ زداليو النبابرة كمتس انت دعا كوينو اتي نصو تمرتي طوعي تمرتي مهرو قلعنت مستنايتي كوننا نبلو ملك عسي حجي حيزنا يدون خيد ألنا إنا ناي مودات حتى مالت يا حجتي هذا هبت تنكنايتي طوعي حبرت زي مهلاونا كوا زتولو زلو خاي مالتي زلونا حبرت وي حدا قانقوا سلن نزارب تغرينيا دينا تغرا دينا حال نبلو لنزارب وي على حدا هاجر سلا زلونا درجة هاجر سغلاتنا إيرتراينز لزغنا وي حبتنا نبرع عدخا بكتما نعم نتابزا زلنا بإدمنتن سلا زلنا محزنة سلا زلنا عدمينا تماسا سلا زغنا إذا ما سر الزقابر أيو إذا حج زلنا حبرت إذا ናይ ግዜ ጉዳይ እምበር እቲ ውጽኢት ከምዝ ንሪኦ ዘለና ዝኸውን ዘሎ ሓደ ካብኡ እዩ ማለት ንሪኦ ዘለና ውጽኢት እቲ ክኸውን ዝግብኦ ዓንዲ ወይ ከዓ መሰረት ናይ ሕብረት ግና እንታይ እንድሕር ኢልና ርትዕ ሓቂ ቃል ኣምላኽ ምሁሮ እዩ ሃዋርያዊ ትምህርቲ እዩ አንተ ወይ እኮ ጣኢሰያ ነይርአ ሳውንት ገልጻ ጸኒሕካ حبرتنا سي نحن زتعامنا زسماعرنا زرمسسنا مسبون سودن زلنا حبرت نسو من تخلوكم ينان زلنا يلوم كاوها خابا املاح زخونا غنا انا يسمعنا ان لابلها زسمع تمرتو خمزلوها او يزارب مالت خقامو خلو زعبا كريستوس ماكل غيرو كريستوس بسغا خمز مصه زي امن زبلنا بلا بتون بسغا مصيون املاح كم زي كونه زفلطون زفلالي عينت ጉጅለ ፍልስፍናታትን ሃይማኖታትን ዘጠቃለለ ዘአምኑ ዝነበሩ ዞም ናስቲዝም ዝበሃሉ ደሶቲዝም ዝበሃሉ ዓይነት ንዓቶም ምውቃዕ ዝዛረቦ ዝነበረስ ትመዐቀነሲ ትምህሮ ናይ ክርስቶስ ተቃል አምላኽ ምዃኑ ይነግሮም ነይሩሞ ሕጂ ወንቲ መሰረት ናይ ሕብረትናሲ ቃል አምላኽን ጥራይ ክኾን ዘለዎ مورو حقن تراي خون زلو نازي مسارات غيركا بدحريو بدك عدي بعدمه بقاله تتاكبك شغر يقول نياتو بباهلي تترخب يخنا يقد ببزح ما قدس مستمنع خاز موسلخاس كترخب يخ اذا خيط صففكا زقدبر حبرات كن سماويو كمت هاوريات زنابورم حبرتون ايكونن توسخي بزح بلشت نممصا مخنيات خوني بزح زيت دليل لممد ناتو صالك ناتك حق لك انا خاناتي حق لني ناتنا عايزان نبصخ نحبر نغدينا حبرتن غبر ግን በቃ انا يقامكس خايقامكس ስለዚህ انا زيت عي مهرو تدالني ابت لسخات اገልግሎ ዘለኻ አገልግሎት ኣብቲ መጓሰኻ حما زرخ خيلي نيشتو بحق كان بزلو تبيحق تبكو عيل المال لازم نصار اندحر زي مصيس انا خغوداكاي ወይ ካስራት ጎዳኒ ኸማለች ስለዚህ መጀመሪያ ኾፊልና خلتينا በተሐቅ ከነራዳዳ አለና በተርጽዕ ሐቅ ከነራዳዳ አለና እዚ ማለት ካብት ዝድኽ ጀሚርካ ኩሉ ሓደ ሐሳብ ክትሐስብ ወይ ሓደ ዓይነት ትምህርት ክትማሃር ዘይ ከሆነ ኸዲ ናይስ ዝፈላለየካ ቦታ ትገድፈሉ ሮም ትገድፈሉ ደሓንዝስ ከም ተበልካ አና ከም ዝተበልኩስ ሽግር ይብሉ እንትብሎ ነገር ሁሉ ኸዲ አተዓበይት ነገራት በፈላይ ንክርስቶስ ዘይማእከል ንክርስቶስ ዘዋርድ ንክርስቶስ ዘናስ ኩሉ ግዜ ተመጥቃዕ ተኸይዱ ንክርስቶስ ይዘጥቃ ናብነት አነ ትምርተይ ናብ ኃጢያ ዝደፍአን ተዳ ኮይኑ ናብ ኃጢያ ዝወስደነ ተዳ ኮይኑ ንመን ዘዋርዲ ክርስቶስ ዘዋርዲ ስለዚህ እንቀቀለን ትምርተይ ኸነጽሮለን ሄደስ
نقدسنا يزودل تغينو كريستوس زخبر أيقونا نعيك خبرني كويلو منفس قدس مسيح قويتا نايس كريستوس نعيك خبرني لذي كريستوس زي خبر يسوس قويتا إزيبل قويتنات يسوس قويتا إزيبل مالت مقالات أيقونا قويتنات يسوس زيري زين صبار أملاخنات قويتاس زيري أبتهيوت أبتنابرا مالت بربا أفكم يا تمثلنا نيرا هذا يسوس قويتا إتيلو قانين كتوت سخلاص ناس أخويني قالت بل نو سودا عسرت جزء يسوس قويتا يبلك تاي مالتي ود أملاخ يسوس كريستوس زي جنونو ناتو ملك زير ناتو جزء زير ناتو تريتور زير هذا أخوينو كاب أملاخ يكون النبي يسوس قويتا يزبل جنا مالت قويتناتو زر جزءاتو زر أملاخناتو زر كبرو زر موجوس زر هذا أخوينو جنا اتمنى فاستخل أملاخ يلو سلزي هذا مهرم تيسي تدا زبالا شو خينوسي زت صرف زوارد كوين اللون كريستوس زوارد زت تحت كوين اللون سلزي مورو حسوتي مالت أما بوينا كن مئزن زلنا بترت حق يتمور حق بو خات مسيرة أو زغنة تعبيت زغنة كريستوس أجنينو خير إزخيل أو كومبرومايس نجبري بالنا سلزي خلون دهر قفيت ناقل زلنا يا حبرتكم يخون مالتي بحزبله سر زي بلو يخون حيلها عندها تبلالعها معناته من تايدي هوري باولوس بكا ني بكا كي تعقسو نزا خمس عينة مرو كي تعقسو زبل يفلت ياتيوس كسا عندي عنوات كفتر كم زغل تعمع نقرو تعمع لممد يونا تتصبق لممد زات فأمبر تتصبق لممد كم زلو حماء لممد تزيت آليسي سيلو غلط صلايكل تحاوي سخنة برسي كلني زيرو استحماء لممد يو نتتصبق لممد زات فأو خمت زبالو نسات كزارب كله أي تتعللو مع عركنات نتصبق لما دي يتفوي تبل يبس بسوي ديكي قبري كم زينا بري قبري يعنوي لازم حيل له for some reason تي حماء لممدسي حماء تمرتسي حيل له نتي قل تعي مهرات غينو قل تعي لممدي زمت exactly تعي زوانا sound doctrine زوانا مهرو زلو تعي زوانا أكايدا يزري أملخو زلو أكايدا يزري تتعي تمرتسي أملخو زلو أكايدا نجزابير زقدم أكايدا يزري أمو أي قاچوني نحر حج لذا حدثت تلا تعي لممد تزي قلو غينو أتي مهرو مفتاش كدلي مان تاي زمهر تاي زأمن انت أوش تزلن تاي حكي تاي خالوكو أمن خيدي خالوكو أبكار عالم زلوكو خون خيدي تلممدوسي وصيت نايت تمرتو خون يخيل لزخونه تمهرو ينا مسارت نقبرو لنا تزي كوينو بقى خمت خالي محبرنا عالم إنا هنكون مالتي سيلكات رأيت أكب تخيط أكب ولا حانتنا أملاح صور زبل نجار زي بلو نجزاف بيهر كبر زبل صح زي بلو يخون مالتي زي آخر اللي سخيل حانت مزازم تقصي بتاع مدرس زبر نجار تزارب سلادة أنعكا مزازم تقصي كلايت إميتيوس معرف سلسلة 10 نزي أبري مقتولة أنعكا بحد الشرق ميزان ببزله أتنا أملاخ سب فتصم نسناي قبر زبلة أتصبقوا سدالو ما أنت كخون نسناي قبر زبلة زي أتصبقوا سدالو ما أنت كخون بمنفس أملاخ زتعافى قدوس مصحف مسبلة نتمرتي نتكسات نمقرام قنوع نابرا نممار يتقمي لو لا بحد يشركم قنوع نابرا نممار يتقمي سلازي ناي بحقي قنوع نابراسي وصيت ناي قنوع وصيت ناي طعي تمرتي مخانيو زارئنامو سلازي تي ساوند مسج نايزي لو معلت كنزاربلو صنحنا مور اب تمرت فوكاسينا غيرنامو سلازي طعينا برا نخلو ناسي نتو طعي تمرتي كنقلبلو يغبانا تي حموم تمرتخا حموم زغونه نابرا كم زمص فريتنا دما يا كنبلو كنوغدو يغبانا يخبدلي معناته غير سمسغنا يكون لو زين لو معنتي زعربنا يو زررب ابزي ودينا لنا نزي
زراربنا كل سب ما أنت سمع خا كفالا ينحمق طوق قبلنا زغم زي ملكة مقبرة ينحدق أملاخ زمانكم يبارخ وقتكم يتقطع نابراهم كله بؤوز تغاني سوزد له وقت ببكم بحقناي جابير يبارخكم يغملنا